Hello, this is Microphone Media. Please like, subscribe, and share. Thank you. سلام تعينا هابلي دهان دويلكم دهان دهاديركم أملا عالم ذلهم سمعتنا سلام نا أخذكم يخون أزي مايكروفون ميديا مايكروفون ميديا حدش صونكم كعامن قاعد إحنا مساخم نالنا ناي كل شعب دمستي نايز فيت سمنا أكال كوينكم كنت تصلوا سبسكرايب زي غوركم سبسكرايب كبروا لايكن شيرن غيركم نخجم رغوون بخبرن عدماكم بارك سمعتي ليتبلو إن دولكم الناس أحافكم إن حاطتكم إن زحادركم بزحون كنا العلوون زي كالنا يا ناي ساعات في الليات سلزلو حميمنا إنا زلنا ونحن نبزرها حميمنا كله خمول عالمنا دولكم كنديز أكل كم زحازنكم كنديز أكل ودكت كم تسمعكم نفلت نسمع لنا أنا جن أيهم كوجهيو هذا جن توانا عبي شرحي يزولو سمعتي عبي شرحي بام هو هذا دايلناكم نيرنا خيركم رأيوتو فيديو تابع من قد أير إثيوبيا مستقبرت شعب دحرية نكاب 4 كيلو دويلهم نجيرمنا تعدس ورده نكاب عبي أحمد تدويل له نيرو سركي دويل له يلهم حد نجيرمنا اللو رجس أنيا سمعنا أنا أنت يقولنا دويل له يو إلو منا أيوم إلنا ريبورت غيرنا نيرنا أنا كيدكم سمعوه تمالز جبر قال محتاجين أمينوه نداول لنا أين إلهم ما معلت 3-4 أجزاء من نداول نيرو كل نجر كل بشرح يسرح زلو كم تفلتوا زين سلست سئلة هذا تريوان جزنا سئلة تريوان زلهم من عمنت مالت أيو عبي مانيو تعد صورة دنتشية من تلو زفروا ما فير مالو بزعب أوهن دقركم هنا هذا استفسمة عب سلم تستفسمة عب سلم تنتهي بس يحمكم زنورتم سراوتنا انتهي كم استجبر بزرزر كنا مسؤولكم هنا تعد صورة لخ عمل سبيا معلت الله عبي أحمد ون سبيا معلت إياه ني تعد صورة ده انتهينا بلا يزاربوا خمزلو زرزر بلنا احنا مسؤولكم هنا شعب جرش مسانا صنحو كله تهزمنا نخسمعو بفلاي أوزو هزوان ونادني حكي إذا نقرأكم زلخو بقى أوزي ون ده هزمنا لو نابن نورينا أتينا هنديز أكل هزبون كم سمعنا أينا تردي نازلو بتاع خاو كل خرنا عالم يهم تدول زلهم تصحفوا زلهم تهزمنا هنديز أكل كعام حبرت بحدك زي سألا عند حرمسيو حدك واسيح عند حرتفيلو بحدك زي حدا خون كم زخلون يرينا له بزح صرفتات بزح تاخمزي أوزي ورجاك زعم زول زنورو نعم تايد أخوان التاخذ نجر زيت تسفح حزنا نيرنا للوط إلى تهزمنا حدنتنا تنكر إنيرو جن انت ايام غيرم زنو عبي احمد انت عدس وردن انت استمم مقال زنو ناي ودب حوحاتم يخون ناي سراويتم يخون تعدس وردن تاي كم زقبر زول يفولط وديوم ويس انتاينا ولا اذا عشوم زلو نفولط نغر يلن نا ميديا يقربو انتاي كم زحسب زلن سمناو مجلس الكا قاسو الكا بزي تربح يزارو منبر منم تغبرو نغر يلن جن هازن تاي زقبر زل دا انت يلكمني ناب سلمتي بكل عنفة سراويتنا آتي نيري سبعتي قلت إخن نقرأكم أوزو بوتازي اندحريلنا تسأل أخفل طيو إنفورميشن حليف كامهاف خخون يو كم أخي تقوروا نالكم ونسخاتكم ونتصحفوا الناس اللي زنوركم نحنا ونسلز تردنا أوزي بسحب زي آتو بزي وسع عين فلن نيرنا قن ما سواءت النت ون كفيلي سراويتنا كنفولت لنا ما سواءت النت كفيليو صحفوا ولو نايزي أرمي قال لما لنا ولي صحفوا ولو أنا خدقوا ميدل النوزي مسوات إن أنت خاف لكن بتسأل أنفتك عام أرجفوا يمنيرو بزحات كعام تماريخهم يمنيرو بزحات هاديمهم يمنيرو يبتون يمنيرو تم سراويت ناي مكلاك يا كم زي اللي يفوريسو نيرو أبسلم تزنبر بكل أنفت كل درجة سلمتي كم زلو لعلاين تحتين سلمت تقضى صيرهم مهم ليرم نمن تايد أيو كم يجرم يوم أوصو توهيلهم زخل لي الناس شنفون تنهر نيرم أبدو نايم حران ناي تجرين بس إحهم تنيرم نمن تايد أيوم وصيهم تهلكم مني شرح تاتي يزكايد زلو إن أنا بلكم زلنا سمعتي شرح يزكايد زلو منن صباح هذا برلمان أخي واللو عبي أحمد أفت برلمان خيدو عشان نفع قد أوصي أيام بدورنا في أيام
ዋላ ብግልጽ ፍረጥረይቱ እንተዘይተዛረበውን ክንደይ ዝኣክል ጉራን ጀህራን ፈኸራን ክትሰምዑ ኢኹም ጽባሕ እየ ጽባሕ መዓልቲ ኣብ ፓርላማ ክቐርብ እዩ ንተወከልቲ ህዝቢ ሕቶ ኣቕሪቡ እዚአን ጽሒፍኩም ኣቕርቡ ኢሉ ጽሒፉ ዝሃቦም ንሱ ከዓ ከም ብሓድሽ ተሓቲቱ መልሲ ክህብ እዩ ክጉረን እዩ ህዚ ማንም ኣይኽእለና እንድሕር ህዚ ክብል እዩ ኣሸናፊ እንተኮይንካ ከዓ ኩሉ እዩ ዝኽተለካ ይሸነፈ ኣለኹ ሰራዊት ኢትዮጵያ ይበተነሎ ይቐጥቀጠ ኣሎ እዚኦም ኩሉኦም ተማሪኾም ነው ኢልካ እንተተርእዩ በቃ ማንም ውላዱ ዝህብ የለ ኩሉ ከዓ ሞራሉ ክወድቕ እዩ እንታይ ክደኣ ገይሮም ነው ናብ ታደሰ ወረደ ደው ኢሉ ዚአን ክትገብር ክነግረኩም እዩ ብዝርዝር ክትገብር እንድሕር ትደሊ ኮይንካ መለስዎም ኣውፅዎም እንትወፁ እንተለዉ ከዓ መንገዲ ጸኒሖም ልክዕ ከምታና ሰራዊትና ሰራዊት ትግራይ ዝገብራ ኣብ ማእኸል ቆሪፆምዎም ነይሮም እዮም ነቶም ሰራዊትና ኢሉ ነግረኩም ዘለኹ ግን ጅግና ሰራዊትኩም ትፈልጥዎ ኢኹም ብውሕድ መስዋዕትነት ያው ሓሊፍ እዩ መስዋዕትነት ግን ተኸፊሉ እዩ ዋላ ሓደ ሰብ እውን እንተኾነ ንምንታይ ሓንቲ ኢዱም ትኾን ሓንቲ እግሩም ይኹን ንምንታይ ዝስእን ድሕር ናይ ማን ህዝቢ ካኢልካ ካብ ገዛኻ ውፃእ ምንተ ሰላም ኢልካ ደ ካብ ገዛኻ ይውፃእ እዩ ምንተ ሰላም ኢልካ ባዕልኩም ገዛኹም ዝሰራሕኹም ዋን ያስ ነንሕድሕትኩም ርእይዋ ሕሰብዎ እስቲ ብሱሩ እንታይ ዓይነት ተዛረባ እንታይ ዓይነት ድንቁርና እዩ ዝዛረብ ዘለ ሰብኣይ እዚ ተንሰራሕኽዎን ገዛ እኒሄን ህዘ ናይ ባዕለይ ዝገሰራሕኽዎ ገዛ እኒሄ ካብቲ ገዛይ ኣገዲዶ ውፅኡኒ ሓይልታት ብስ ኩሉ ኣኪቡ 7 ዓድታት ገለመለ ገይሮ ኣኪቡ 7 ጎረባብቲ ኣኪቡ ንበሎ እሞ ኣኪቡ ኣውፅኡኒስ ካብኡ ድሓር ኣነ ከዓ ሓይለ ኣጠናኺረ ናፍታ ገዛይ ተመሊሰ ሒዘያ እየ ውፃእ እንድሕር ዘይወፃኻ ግን ክንፃላ ኢና እንተኢልኒ በኣር ካብ እንፃልኣስ ኢለ ኣነ እታ ገዛይ ገዲፈያ ክወፅእ ድየ ከምኡ ጌርኩም ዝሕሰብዎ ካብ ናይ ትግራይ መሬት ስ ከመይ ጌርካ ኢኻ ትወፅእ ካብ መሬትካ ወሪሩ እኮ ንዓደም ሓራይ ኣተወንቲ ሰራዊትና እዚ ቦታ እዚ ሒዝኩም ለይንኹም እሞ ኣነ እውን በኣርከስ ብዚ ቦታ እዚ ሒዘልኩም ኮይኮነን እንሂዮ መሬት ናይ ተትሒዙ ዝንሂዮ ሓንቲ ሴንቲሜትር እውን ተኾነት ናይ ክልልም ይኹን ናይ ዓድም ይኹን ጎረባብቲ ዝሓዞ የለን ሰራዊትና ሰራዊት ትግራይ ስለዚ ሰብኣይ እዚ ዝገብሮ ዘሎ እንታይ ዳ እዩ እንተኢልኩምኒ ሕዚ መጋቢት 6 እያ ትውዳእታ ናይ ታደሰ ወረደ ሽሞት ክሕድሰልካ ትደሊ እንተኮይንካ ዝኣዘዝኩኻ ትገብር እዩ ፈሪሙ እዩ ተስታውስዎቱ ፕሬዚደንት ኮይኑ እንትሽየም እንተሎ እዚአን ክተፈፅም ፈርም ተባሂሉ እሺ ኢሉ ፈሪሙ እዩ መፅኡ እታ ትርእይዋ ዘለኹም ብላዕሊ ዝኒሃ ስእሊ እናፈረመ እናሃለወ ጌታቸው ረዳን ታደሰ መንዮ ዓብዪ ኣሕመድን ጠጠው ኢሎም ዝርእይዎ ዘለዉ እተን ክፍፅመን እየ ዝበለን እዩ ናይ ዓለም ዲፕሎማታት ፀዊዑ ዓብዪ ሰረሞንየ ገይሩ ኣብ ኣዲስ ኣበባ ዓብዪ ኣሕመድ ፈሪምዎ እዩ ንምእንቲ ክምስክሩ ንሳቶም ስርሖም ይገድፉን ሸርሖም ይገድፉን እንተስፈሊጡ እንተስታሽሞት ብጣዕሚ ስለ ዝምነያ ዝነበረ ናይ ትግራይ ፕሬዚደንት ንምዃን ዓብዪ ሕልሚ እዩ ነይርዎ ኢሎምዎ ታደሰ ወረደ እንተስ ንሳን ክትኮነሉ ዝኾነ ይኹን ክፍርም እየ ኢሉ ይፈሪሙ ዘሎ ወይ ከዓ እንተይፈለጦ ይፈሪምዎ ኣየናይ ከም ምዃኑ ንድዕሉ ግን የፈፅመሉ ህዚ የፈፅመሉ ሓንቲ ብሓንቲ ሓንቲ ልሓም ወለደት ሓንቲ ንእሽተይ ድርጅት ተኸፈተት እናበለ ኣብ እናተሓብአ እናፀንሐ ካብኡ ኸ ኣብ ሰራዊትን ኣብ ስራሕን ግን ኩሉ የባላሽዎ ኣሎ ታደሰ ወረደ ተህዚ ዝኒሄ ሕቶ ግን እቶም መራሕቲ ትግራይ ኣዘዝቲ ሰራዊት ትግራይ ይፈልጥዎ ድዮም ሰብኣይ እዚ እዩ ይዕሽዎም ድዩ ዘሎስ ወይስ ንሳቶም እውን ምስኡ ተሓባበርቲ እዮም እዩ ኣበ እዮም ነው ንደብረፅዮን መግለፂ ዘይህቡ ናይ ኣውሮጳ ናይ ሕብረት ኣውሮጳ ናይ ሕብረት ኣፍሪካ ናይ ኣውሮጳ ዓድታት ብግለን ናይ ኣሜሪካ መግለፂ እናውፅኡ ሓሳብ ጨኒቁና እዩ እቲ መንገዲ ኣየር ዝዓፀውዎ እኮ ንምንታይ ምዃኑ ትፈልጡ ዲኹም ተፈሊጡ እኮ ብስሩ እቲ መንገዲ ኣየር እውን ዝዓፀዎ ክፉት እንተዝኸውን ቶም ዲፕሎማት ኣብ ኣዲስ ኣበባ ዝነበሩ ብምልኦም ናይ ኣውሮጳ ዓድታት ንመቐለ ክኸዱ ነይሮም እዮም እዚኣ ከዓ መይ ደልያን ዓብዪ ኣሕመድ እታ መንገዲ ኣየር ቆልፎ ኣቢል ዓፅይዋ እዚ እውን ታደሰ ወረደ እውን ይፈልጦ እዩ ተይተዘራረብዎ ዝገብርዎ ነገርስ የለን ኢና ንብለኩም ዘለና ሰማዕተይ ሓንትን ታደሰ ወረደ እንተዝሰርሖ ዓብዪ ገበን ብዙሕ ገበን ኣለን ድዩ ካብቶም እዚኦም ኩሎም 400 ዝተሰደዱ ንጌታቸውን ንፃርቃን እንብሎም ዝነበርና እኮ ታደሰ ወረደ እንተይፈለጦ ዝተሰደደ እኮ የለን ኩሉ ታደሰ ወረደ ካብቶም ሳልሳዮም ካብቶም ሰለስተ ሓደ እዩ ነይሩ ሓፂነ መፂን እንትበልኩም እቶም ሓጢኣቶም ኩሉ ነገር ተፈሊጡ ተኣሲሮም ተመሪፆም ዝነበሩ ተቐሚጦም ዝነበሩ ዝደፈሩ ዝቀተሉ ዝጨፍጨፉ
ዝሰደድዎም ብለይቲ ንሱ እውን ነይርዎ እዩ በይኑ ጌታቸው ወይ በይኑ ጻድቃን ዝሰገወረ ነገር የለን ሰለስቲኦም እዮም ገይሮምዎ ነይሮም ግን ሕዚ ግን እንታይ እዩ ዝግበር ዘሎ ትፈልጥዎ ዲኹም ዘለኹም እዩ እንታይ እዩ ዝካየድ ዘሎ ንምንታይ እቲ መስዋዕቲ ትኽፈል ዘሎ ኣብ ምዕራብ ትግራይ ሕዚ ኩሉ ገዛ ብገዛ እናዞሩ ንስኻትኩም ካሊእ ይቕረ ባንዴራ ኣብ ሑመራ ስኢልኩም ነርኩም ኢኹም እናበሉ የንገላትዕዎም ኣሎ እንገብሮ እኮ ንኣተው ክሲእና ይብል ኣለዉ ምልሻታት ክትዋግኡ ተዘጋጀው ኢሎም ፈሪሖም ርዒዶም ዝነበሩ ንስኹም ከዓመ እቶም ምልሻታት እምቢሎምዎ ዝነበሩ ሕዚ ናብ ሓደጋ ኣትዮም እኒሄው ሃዲሞም ከይዶም ዝነበሩ ኣብ ገዛ ናይ ተጋሩ ንግዲ ቤት ከፊቶም ድርጅት ከፊቶም ዝሰርሑ ዝነበሩ እንደገና ተመሊሶም ናብ ምዕራብ ትግራይ ይምለሱ ኣለዉ ንሕና ኣምሓሩ ኢና ኣምሓራ ክንከውን ኢና እንተይኮነስ ኣምሓሩ ኢና ኢና ንብል ዘለና ይብሉ ኣለዉ እናገደዱ ኣምሓርኛ ትዛረቡ እንተኮንኩም ተዛረቡ ሓደ ሰብ ትግርኛ ከይዛረብ እናበሉ የንገላትዑ ኣለዉ እንታይ እዩ መዋፅኡ እዩ መዋፅኡ እንታይ እዩ ተፈላለየ ምክንያታት ካብ ትግራይ ይንገረና ኣሎ እዚ ከምታ ናይ ጌታቸው ስሕተት ክፍጠረ የተደለየን ሕዚ ድሕሪ ውረድ ኢልና እንድሕሪ ውሪድናየስ ክስታይ ከይኸውን ገለ ከይኸውን ምስታይ ከይኸውን ዝበሃል በቂ እንታይ ክስታይ እንታይ ዛዕምዛዕ ዝበሃል ኣዛረባ ደየ እኒሄን ዋ ፅሒፎም ከዘየንቡ ብስሩ ክዛረበ ይኽእል ዝተዛረበን ግን ኩለን ግን ቀቢሩ እንተስ ብእንግሊዝኛ ተርእዩ ብዘይፈልጥ ኮፍቲ ናይ ቃለ ምሕተት ዝገበሮ እኮ ዝበዝሕ እንግሊዝ ከምታ ጌታቸው ዝገብረን ዝነበረ ህዝቢ ክሰምዖ ዘይደሊ ብእንግሊዝኛ ኢልና ክዛረበን ፀኒሑ ኣነ ጌት ዓብዪ ኣሕመድ ይሸይሙኒ እኮ ኢሉ ደእኒ ውድብ ሕወሓት ሰይድ ካልእ እውን ኣሎ ስሙ እኮ ውድብ ሕወሓትን ዓብዪ ኣሕመድን እዮም ሸይሞምኒ እኮ የበለን ብስሩ እታ ናይ ውድብ ሕወሓት ስም ከየልዕልስ ገዲፍዋ ምክንያቱም ዓብዪ ኣሕመድ ውድብ ሕወሓት ሰሪዩ ዘየየ ስለ ዝበለ ዓብዪ ኣሕመድ ከይኹሪ ኣንሱ እንተይፈቐደለየ ይሰርሕን እየ ኢሉ እዩ ታሽሞቱ ንምሕዳስ ድሕሪ ሓደ ወርሒ ታሽሞቱ ክትክሕደሰሉ እንተኮይና ዓብዪ ኣሕመድ ዝበሎ ክፈጽም ኣለዎ ግን ዓብዪ ኣሕመድ ስለ ዝሸመዶ ኣብ መቐለ ክቕመጥ ይኽእል እዚ ካብ ጌታቸው ክመሃር ኣለዎ እንድሕር ህዝቢ ጸሊእዎ ህዝቢ ትግራይ እንድሕር ውረድ ኢልዎ ዝሰርሖ ዘለካ ትኽክል ኣይኮነን ፈሊጥና ከዓይና ሸርሕኻ እንተኢሎምዎ ዝገብሮ ነገር የለን ዓብዪ ታደሰ ወረደ ዓብዪ ኣሕመድ መፅዮ እየድሕኖን ብዙሕ ምክንያታት ይሰዱልና ኣለዉ ትዝብልዎ ዘሎ ምክንያት እውን ንምንታይ ውፁ ከም ዝበልዎም ኣብቲ ዝቕፅል ቪድዮ ከም ፀልኩም እየ ስለዚ እናሰማዕኹም ባዕልትኩም ፍረዱ እንታይ እዩ ዝኸውን ዘሎ ሻዕሽዑ ግን ኩሉ ሰብ ንክሰምዖ ግን ላይክ እንተይገበርኩም ከይትወፁ ድሓን ዋዓል ድሓን ደሩ ቻው